ገለ ሰባት ንስኻ ብዘይ ተጸበኻዮ መንገዲ ኣብ ልዕሊኻ ብዝፈጸምዎ በደል ተቐይምካ ዶ ትፈልጥ? መልስኻ እወ እንድሕር ኮይኑ በይንኻ ከም ዘይኮንካ ክገልጸልካ ፈቱ። ሰላምታ ይረሳዕኹን ከመይ ኣለኹም ክቡራት ተኸታተልቲ ናይ ድምፂ ሕልና ቻናል። ንሎሚ ሒዘልኩም ቀሪበ ዘለኹ መደብ ንህይወትኩም ዝጠቅም ኮይኑ ብዛዕባ መበገስታት ቂምን ሳዕቤናቱን ከምኡውን መፍትሒኡን ዘደበ እዩ። ክሳብ መወዳእታ ምሳይ ክትጸንሑ እናተመነኹ ሰናይ ምክትታል። ቂም ማለት ሓደ ሰብ ብዘጋጠሞ በደል ምኽንያት ኣብ ኣእምሮኡ ዝፍጠር ጓህን ኣሉታዊ ስምዒትን እዩ። መበገስታት ቂም ብዙሓት እኳ እንተኾኑ እቶም ቀንዲ ግን እዞም ሕዚ ዝገልጸልካ እዮም። እቲ ቀዳማይ ሰባት ህሊናኻን ስነልቦናኻን እንትጎድእኻ እዩ። እዚ ማለት ሰባት ዓጽምቲ ዝሰብሩ ቃላት ተጠቒሞም ክጸርፉኻን ከዋርዱኻን እንተለዉ ዝፍጠር እዩ። ከምዚ ዓይነት በደል ዋላ እኳ ብዙሓት ሰባት ዘይግንዘብዎ ይኹን እምበር ኣብ ተበደልቲ ዝፈጥሮ ጽልዋ ካብ ምቕያም ሓሊፉ ካልኦት ሳዕቤናት ከምጽእ ዝኽእል እዩ። እቲ ካልእ ህሊና ዝጐድእ በደል ድማ ክሕደት እዩ። ክሕደት ብዝተፈላለየ መንገዲ ከጋጥመካ ይኽእል እዩ። ንኣብነት ሓደ ብጣዕሚ እተኣምኖ ዓርክኻ ክጠልመካ እንተሎ ዝፍጠር እዩ። እቲ ክሕደት ብገንዘብ እንትኸውን ድማ ሰባት ክሳብ ምቅታል ዝበጽሕሉ ኣጋጣሚታት ሰፊሕ እዩ። ምኽንያቱ ጽዒሮምን ርሂጾምን ዘጥረይዎ ገንዘብ ክምለሰሎም ኢሎም ኣሚኖም ኣለቂሖም ድሓር ግን ኣብ ክንዲ ምስጋናን ውዕለታን ክሕደት ስለ ዘጋጥሞም እዩ። እቲ ነገር ሓደገኛ ዝገብሮ ድማ መጀመርያ ክህዎ እንተለዉ ብቓልን ብእምነትን ጥራሕ ስለ ዝኸውን ብሕጊ ከሲሶም እውን ከብጽሕሉ ዘይኽእሉ ምዃኖም ስለ ዝፈልጡ ናብ ካልእ ስጉምቲ ክሰጋገር ይኽእል እዩ። ድሓር ድማ ቀስ ብቐስ ናብ ሕነ ምፍዳይ ከምርሕ ዝኽእለሉ ዕድል ኣዝዩ ሰፊሕ እዩ። እዚ ኣብ ስነ ልቦና ናይቲ መለቅሓይ ሰብ ቂም ንኽፍጠርን ልቡ ንኽጉህን ይገብር። እቲ ካልእ መበገሲ ቂም ድማ ፍትሒ ምስኣን እዩ። ምስ ጎረቤትካ ኣብ ቤት ፍርዲ ዘከራኽር ጉዳይ እንትህልወካ እቶም ዳያኑ ኩሉ ሰብ ኣብ ቅድሚ ሕጊ ማዕረ ምዃኑ እናፈለጡ ካብቲ ሰብ ገንዘብን ካልኦት ጥቕማጥቕምን ክረኽቡ ብምሕሳብ ኣድልዎ ብምፍጣር ኮነ ኢሎም ብጌጋ ክፈርዱ እንተለዉ ኣብ ውሽጥኻ ዝፈጥሮ ስምዒት ጓህን ሕርቃንን ድሕሪ ብዙሕ እዋን እውን ብቐሊሉ ንኽትርስዖ ዘጸግመልካ በሰላ ይፈጥረልካ። በዚ ድማ ነቲ ሰብ ብኣካል ብዝረኣኻዮ ቁጽሪ ኣብ ርእስኻ ዝመጸልካ እቲ ብሰንኪ ኣድልዎ ዝተፈረደልካ ኢፍትሓዊ ፍርዲ ብምዝካር ውሽጥኻ ስለ እትሽበርን ስለ እትሓዝንን ቂም ክትሕዝ ትኽእል ኢኻ። ነዚ ኣዕርዩ ከጋድዶ ዝኽእል ነገር ድማ እቲ ብግቦ ተማጒቱ ዘፍረደልካ ሰብ ኣብ ክንዲ ብተግባሩ ተጣዒሱ ይቅርታ ዝሓትት ነቲ ዝፈጸሞ ተግባር ከም ጀግንነት ቆፂሩ ክሕበንን ካብኡ ሓሊፉ እውን ክጃሃረልካን እንተሎ እዩ። ካብቶም ኣዝዮም ከበድቲ በደላት ዝበሃሉ ድማ ሓደ ሰብ ኣብ ልዕሊኻ ንዝፈጸሞ ዝኾነ ዓይነት ማህሰይትን ገበንን ከይቀደመኒ ክቐድሞ ብዝብል ተንኰል ብሓሶትን ምጭርባርን ክኸሰካ እንተሎን ከሲሱ እውን ሰማዕን ትረክብ ዝፍጠር ስምዒት እዩ። እስከ ሕዚ ድማ እቶም ቀንዲ ሳዕቤናት ቂም ዝበሃሉ ክንርኢ ኢና። ንኣብነት ሓደ ሰብ ንነዊሕ እዋን ቂም እንተሒዙ ኣእምሮኡ ስለ ዝጭነቕ ንጸቕጢ ደም ክጋለጽ ይኽእል እዩ። ጸቕጢ ደም እንተወሲኹ ድማ ሕማም ልብን ስትሮክን የስዕብ። እቲ ካልእ ሳዕቤን ቂም ድማ ማሕበራዊ ርክብ ዘበላሹ ምዃኑ እዩ። መቸም ወዲ ሰብ ኮይኑ ስሕተት ዘይፍጽም የለን። ሰባት ብዝተጋገይዎ ቁጽሪ ቂም ትሕዝ እንተኾይንካ ካብ ሕብረተሰብ ትንጸል ኢኻ። ስለዚ ካብ ሰባት ፍጹምነት ኣይትጸበም። እስከ ሕዚ ድማ ነቶም ቀንዲ መፍትሕታት ቂም ክገልጽ። እቲ ቀዳማይ መፍትሒ ቂም ንነገራት ኣቕሊልካ ምርኣይን ዘይምክባድን እዩ። እዚ ማለት ኣብ ህይወትካ ንዝገጠመካ በደል ብኣእምሮኻ ኣግዚፍካ ብዝቐረጽካዮ መጠን ጉድኣቱ ዝኸፍአ ስለ ዝኾነ እዩ። ስለዚ ዋላ እኳ ሰባት እንተበደሉኻ እቲ ክትግንዘቦ ዘለካ ነገር ሓደ ደቂ ሰባት ክጋገዩ ከም ዝኽእሉን ፍጹማት ከም ዘይኮኑን እዩ። ኩሉ ግዜ ካብ ሰባት ኣወንታ ጥራሕ ኣብ ክንዲ ምጽባይ ኣሉታውን ክህልዎም ከም ዝኽእል ኣቐዲምካ ኣብ ኣእምሮኻ እንተቐሪጽካዮ
ብዘጓነፈካ ሕማቕ ነገር ከይሰንበድካ ጓሂኻ ተቆጻጺርካ ሽዑ ንሽዑ ኣብ መፍትሒ ከተተኩር ይሕግዝ እዩ። እቲ ካልኣይ መፍትሒ ድማ ምስቲ ዝበደለካ ሰብ ምትዕራቕ እዩ። ካብቲ ዘጋጠመካ በደል ተበጊስካ ዕርቂ ከቢድ መሲሉ ክስምዐካ ይኽእል እዩ። ነገር ግን ውጽኢቱ ካብቲ ንስኻ ትጽበዮ ንላዕሊ ምዃኑ ክትፈልጥ ኣለካ። ዕርቂ ማለት ነቲ ዝበደለካ ሰብ ንምትብባዕን ወይ እውን ልክዒኻ ቀጽለሉ ንምባል ዘይኮነስ ከም ሰብ መጠን ክጋገ ከም ዝኽእል ኣሚንካ በቲ ዝፈጸሞ ተግባር ውሽጥኻ ከም ዝተጎድአ ብምግላጽ ስሕተቱ ንኽኣምንን ንኽርዳእን ትገብሮ መስርሕ እዩ። እዚ ብኽልተ መንገድታት ክተካይዶ ትኽእል ኢኻ። እቲ ቀዳማይ ብዘይ ዝኾነ ሰብ ክልቲኹም ንበይንኹም ክትውድእዎ ትኽእልሉ ኩነታት ምፍጣር እዩ። እዚ ዘጸግመልካ እንተኾይኑ ግን እቲ ካልኣይ መንገዲ መንጎኛ ሰብ ጌርካ ምርድዳእ ትኽእል ኢኻ። ነቲ ዝበደለካ ሰብ ፊት ንፊት ብግልጺ ብምርድዳእን ስሕተቱ ነጊርካ ክትእርሞ እንተለኻ እቲ ሰብ ከም መምህሩን ከም ሓደ ዓብይ ሰብ ይርኤካ እምበር ኣይብድለካን እዩ። ነዚ እንተፈቲንካዮ እቲ ገንዘብን ሃፍትን ክህበካ ዘይኽእል ቅሳነትን ሰላምን ኣብ ውሽጥኻ ክፈጥረልካ እንተሎ ክስምዐካ እዩ። ቂም መሓዝ ገዲፍካ ክትዕረቕ እንተለኻ ክልተ ዓበይቲ ዓወታት ከም ዝረኸብካ ክትፈልጥ ኣለካ። እቲ ቀዳማይ ነቲ ዝተጋገየ ሰብ ካብ ጸጋም ናብ የማን መንገዲ ትመርሖ ምህላውካ እንትኸውን እቲ ካልኣይ ድማ ውሽጣዊ ሰላም ክትረክብ ምኻልካ እዩ። ስለዚ እቲ እንኮ መፍትሒ ምስ ዝበደሉኻ ተሓሪቕካ ነቲ ብቂም ዝጸለመ ልብኻ ኣብ ክንድኡ ብሰላምን ፍቕርን ምትካ እዩ። ካብዚ ብተወሳኺ እቲ ንቂም ከጥፍኦ ዝኽእል ድማ ንዝበደለካ ይቅርታ ምግባር እዩ። ንዝበደለካ ይቅርታ ምግባር ምልክት ዕሽነትን ድኻምን ዘይኮነስ መግለጺ ሓይሊ ጥንካረን ብስለትን እዩ። ኣብ መብዛሕትኦም ሃይማኖታት ዓለምና ክርስትና ሓዊሱ ቂም ከም ሓጢኣትን ስንፍናን ተገይሩ ዝውሰድ ምዃኑ እዚ እውን ኣብ ግምት ክትእቱ ኣለካ። ኣብ መወዳእታ ክብሎ ዝደሊ እንተሃለወ ንስኻ ኣብዛ ፈተና ዝበዝሓ ዓለም ክትመላለስ እንተለኻ ሰባት ብፍላጥ ይኹን ብዘይፍላጥ ክውድሉኻ ከም ዝኽእሉ ኣሚንካ ኩሉ ግዜ ጽቡቕ ጥራሕ እዩ ዝገጥመኒ ዝብል ጉጉይ ኣተሓሳስባ ኣሪምካ ሕማቕ እውን ከጋጥም ከም ዝኽእል ኣብ ግምት እቲኻ ኣቐዲምካ ኣእምሮኻ ብምድላው ነገራት ብኣወንታዊ ኣተሓሳስባታት ተዓጻጺፍካ ክትምክቶም ይላዎ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናሕኹም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገበር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን። ሰላም።